በስመ አብ ወወልድ ወመንፈስ ቅዱስ አሐዱ አምላክ ወይቤሎሙ እግዚእ ኢየሱስ ለእለ ይሰይጡ ይትግበሩ ቤተ አቡየ ቤተ ምስያት። ጐይታ ኢየሱስ ነቶም ሸየጥቲ ድማ እዚ ካብዚ አልዕልዎ ንቤት አቦይ ቤት ዕዳጋ ኣይትግበርዎ በሎም። ወንጌል ዮሐንስ ምዕራፍ 2:16 ሳልሳይ ሰንበት ዓብይ ጾም ምኵራብ። ቅዱስ ያሬድ ነዛ ሳልሰይቲ ሰንበት ናይዚ ሒዝናዮ ዘለና ዓብይ ጾም ምኵራብ ኢሉ ሰሚዋ ይርከብ። ምኵራብ ማለት ድማ ቤት ጸሎት ማለት እዩ። እስራኤላውያን እታ ኣብ ኢየሩሳሌም ዝነበረት ቤት መቕደሶም ዓላውያን ነገሥታት ምስ ኣፍረስዋ ብድሕሪ እዚ ተማሪኾም ናብ ባቢሎን ምስ ወረዱ ንእግዚአብሔር ካብ ስደቶም ብሰላም ክመልሶምን እምነቶም ንምዕቃብ ደቆምውን ሃይማኖት ንምምሃር ዝጽልይሉ ቤት ጸሎት ወይ ድማ ምኵራብ ነበሮም። ናይዚ ዕለት እዚ ቀንዲ ኣገዳሲ ኣርእስቲ ድማ ቤት ጸሎት ወይ ድማ ቤት መቕደስ እዩ። ቤት መቕደስ ክንብል ከሎና ቀዳማይ ህንጻ ቤተ ክርስቲያን እዩ። እዚ ድማ ታቦተ እግዚአብሔር ዘለዎ ኩሉ ስርዓትን ምስጢራትን ቤተ ክርስቲያን ዝፍጸመሉ ምእመናን ተኣኪቦም ስርዓተ ኣምልኾ ዝፍጽምሉ ሕይወት ዝህብ ቃል እግዚአብሔር ዝንገረሉ ቅዱስ ስፍራ እዩ። ዘጸአት 25:8 እግዚአብሔር አምላክ ንነቢይ ቅዱስ ሙሴ ኣብ ማእኸልኩም ክሓድርሲ ቤት መቕደስ ስርሑለይ ኢሉ ኣዘዞ። ንሱ ድማ ከምቲ እግዚአብሔር ኣምላኹ ዝኣዘዞ ገበረ። በዚ መሰረት ድማ እዛ ብሉይን ሓድሽን ኪዳን ተኸቲላ ትኸይድ ዘላ እምነት ናይ ትማሊ ምኵራብ ናይ ሎሚ ድማ ቤተ ክርስቲያን ቤት መቕደስ ናይ ክርስቲያን ቤት ተባሂሉ ይጽዋዕ። ክጽዋዕ ከሎ ድማ ንኣምላኽ እተምልኸሉ ቅዱስ ስፍራ ቅዱስ ቤት እዩ። ጐይታናን መድኃኒናን ኢየሱስ ክርስቶስ ድማ ብ27 መጋቢት ዓርቢ ዕለት ቅዱስ ስጉኡ ቖሪሱ ክቡር ደሙ ኣፍሲሱ ኣብ ቀራንዮ አንጺሕዋን ቀዲስዋን። ዘበእንቲአሃ ለቤተ ክርስቲያን ተጸፋኢከ በውስተ አውድ ከመ ትቀድሳ በደምከ ክቡር ክብል ድማ ቅዱስ ያሬድ አመስጊኑ። ካልኣይ ቤት መቕደስ ማለት እዛ ጐይታ ብክቡር ደም ዝዓደጋ ብቅዱስ ሜሮን ዝተቐብአት ቤት መቕደስ ኣምላኽ ዝተሰመየት ሰብነትና እያ። ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 3:16 ቤት መቕደስ ኣምላኽ ምዃንኩምን መንፈስ ቅዱስ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተኣማሰና ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም ክብል ይምዕደና። በዚ ሎሚ ዕለት ዝተነበየ ወንጌል ዮሐንስ ምዕራፍ 2:13 እውን ጐይታናን መድኃኒናን ኢየሱስ ክርስቶስ ነቶም ኣብ ቤት መቕደስ ኣብዑርን ኣባጊዕን ረጋቢትን ዝሸጡ ዝነበሩ ካብ ገመድ ጭጉራፍ ተቲዑ ካብቲ ቤት መቕደስ ከም ዘውፅኦም ቀጺሉ ድማ ንቤት ኣቦይ ቤት ሸቐጥ ኣይትግበርዎ በሎም። እዚ ድማ ነዘን ኣቐዲምና ዝጠቐስናየን ክልተ ማለት ነታ ቅድስቲ ህንጻ ቤት መቕደስን ቅድስቲ ነፍስናን ዕዳጋ ጓሓሉን ቤት ሸቐጥን ክንገብረን ከም ዘይግባአና ልብና ካብ ቂምን በቐልን ጽልእን ቅርሕንትን ሓሶትን ክፍኣትን ኣርሒቕና ብጾምን ብጸሎትን ናይ ክርስቲያን ስነ ምግባር ቅዱስ ተግባርን ክንፍጽም እዩ ቀንዲ ጸዋዒት ፈጣሪና። ልበ ኣምላኽ ቅዱስ ዳዊት እውን ኣብ መዝሙር 69:9 ቅንኣት ቤትካ በልዓን ክብል መስከረ። ንሕና እውን ቅንኣት
ናይታ ብኩሉ ሸነኻት ፍተን ዘላ ቅድስቲ ቤተ ክርስቲያን ክሓድረና ይግባእ። ቅንዓት ሃይማኖት፣ ቅንዓት ጽቡቕ ስነ ምግባር፣ ቅንዓት ግብረ ሰናይ እውን ክሓድረና። ስለዚ ነገር እዚ ድማ ኩሉ ግዜ ብጸሎትን ጾምን ብስግደትን ተጸሚድና ክንተግህን ክንነቅሕን ይግባእ። ቅንዓት ናይ ጐይታናን መድኃኒናን ኢየሱስ ክርስቶስ ብኽቡር ደሙ ዝዓደጋ ቅድስቲ ነፍስና ኣብ ቅድስና ርሒቓ ብናይ ኃጢኣት ሰንሰለት ተኣሲራ ዘላ ነፍስና ከምኡውን ቅንዓት ናይታ ጾም ጸሎት ተሓሪምዋ ብናይ ዓለም ሃለኽለኽ ዕረፍቲ ሲኢና ዘላ ነፍስና ዕረፍቲ ክትረክብ ምእንቲ ቅዱስ ቅንኢ ክሓድረና ይግባእ። እዚ ቅንዓት እዚ ምስ ዝሓድረና ኢና ድማ ውሉድ ኣምላኽ ንበሃል። ጐይታናን መድኃኒናን ኢየሱስ ክርስቶስ ነቶም ናብ ቤት መቕደስ ዝመጹ ሓንካሳትን ዕውራትን ለምጻማትን ካብ ሕማሞም ፈዊሱ ዕረፍቲ ዝሃቦም ንሕና እውን ክንፍወስ እወ ከምቲ ቅዱስ ጴጥሮስ ዝበሎ እቲ ብዕብዳንን ብፍትወት ሥጋ ብስኽራን ብጓይላ ብመስተ ብርኹስ ምምላኽ ጣዖት ክትነብሩ ከለኹም ፍቓድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል ክብል ይምዕደና። ቀዳማይ ጴጥሮስ ምዕራፍ 4:3 ቅዱስ ጳውሎስ እውን ከምዚ ክብል ይምዕደና። ኣነ እውን በቶም ቀደም ኃጢአት ዝገበሩ እሞ ካብቲ ዝገበርዎ ርኽሰትን ምንዝርናን ዕብዳንን ብዙሓት ዘይተነስሑ ከይጉሂ ምእንቲ እፈርህ ኣለኹ ዝበሎ ናብ ሰብ ቆሮንቶስ ዝለኣኾ መልእኽቲ ካልኣይ ቆሮንቶስ ምዕራፍ 12:21 ስለዚ ህዝበ ክርስቲያን ሓደራ ነቲ ሓንሳብ ንዓለም ሓንሳብ ንኣምላኽ እናበለ ዝሕንክስ ዘሎ ልብና ነቲ ግብሪ ጽድቂ ካብ ምግባር ዓዊሩ ዘሎ ኣይምሮና ናብ ምኵራብ ማለት ቤት መቕደስ ዝኾነ ልብና ናብቲ ሓኪም ዝኾነ ጐይታናን መድኃኒናን ኢየሱስ ክርስቶስ ዝርከቦ ቤት መቕደስ ኣምጺና ካብ ምሕንካስን ሑረትን ክንፍወስ ይግባአና። ጾምና ናይ በረኸትን ናይ ስርየትን ክገብረልና ናይ ዘንክልተ ቤት መቕደስ ዝኾና ቅንዓት ይሕዲርና። ኣብ ቤት መቕደሱ ብጾምን ጸሎትን ስግደትን ተጸሚድና ካብ ኃጢአት ርሒቕና ነታ ንቅዱሳኑ ዘዳለዋ ሰማያዊት መንግሥቱ ተኸፈልቲ ክገብረና ሰናይ ፍቓዱ ይኹነልና። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ኅብረትን ሓድነትን ምስ ኩልና ይኹን። ጸሎትን ኣማላድነትን ናይ ቅድስቲ ድንግል ማርያም ረድኤት ቅዱሳንን ኣይፈለየና።